ህዝብ ትግራይን ነበር ኣባላት ሰራዊት ምክልኻል እዝ ሰሜን ምግብን ማይን ኣብ ምቕራብ ዘርእዮ ዘሎ ሓልዮትን ፍቕርን ኣብ ጎኑ ኮይኖም ክቃለሱ ዝዕድም ተግባር ከም ዝኾነ ገሊፆም። ሪፖርተርና ንጉስ ኣማረ ንዘዋልዶ ፀብጻብ ገረ መድህን ተወልደ መድህን ከምዝተብ ክቐርቦ እዩ። ፋሲስታዊ ጉጅለ ኣብይ ኣሕመድ ምስ መሻርክቱ ኮይኑ ትግራይ ንምውራር ኩናት ካብ ዝእወጅ ንድሓር ኣብ እዚ ሰሜን ዝነበሩ ኣባላት ሰራዊት ምክልኻል ሃገር ኣብ ጎኒ ህዝብን መንግስትን ምዃኖም ዝዝከር እዩ። እቶም ነባራት ኣባላት ህዝቢ ትግራይ ምግብን ማይን ኣብ ምቕራብ ዝገብረሎም ዘሎ ሓገዝ ዝናኣድ ምዃኑ እዮም ዝገልፁ። እንደውም እኔ ብየትግራይን ህዝቢ ማቀው እንደውም ሃገር ይንረስቻሉ ማለት ይቻላል። ህዝቢ ትግራይ ዘለዎ ሓልዮትን ፍቕርን ዓደይ ክርስዕ ገይሩኒ እዩ። ፍቕርን ሓልዮትን ሕብረተሰብ ድማ ኣብዚ ኮይነ ንክቃለስ ኣገዲድኒ እዩ። የህብረሰቡ ጥሩነት በጣም ለእኔ ትግሉን እንዲቀጥል አድርጎኛል ማለት ነው። ምግብ ይሁን ውሃ ይሁን በጣም ጥሩ ነው። ህዝቡን አሰራሩም ሰራተኞችም በጣም እናመሰግናቸዋለን። አቅርቦት ማይን ምግብን ሕብረተሰብ ደስ ዝብልን ክምስገን ዝግብኦን እዩ። ሕብረተሰቡ ማለት ነው ከሚጠበቀው በላይ ደጋፉን እያደረገልን ነው ማለት ነው። ሕብረተሰብ ትፅቢት ካብ ዝገብሮ ንላዕሊ ሓገዝ ይገብር ኣሎ። ንጉሮሮ ደቁ ካብ ዘቐመጦ እናውፀ ቁርሲ፣ ምሳሕ፣ ድራርን የቅረበና ኣሎ። እያንዳንዱ ያላቸውን ስራ ቲቶ ልጆቻቸውን ቤታቸውን ቲቶ ካላችሁ ነገር እየቀነሰ እያካፈለ እያመጣ የጠዋት ቁርሲ ከሰዓት ምሳት የእራት ደቆም ሓዲጎም ንዓና ካብ ዘለዎም ከፊሎም ንግሆ ቀትርን ምሸትን ሓገዝ ይገብሩልና ኣለው። ብጣዕሚ ደስ ዝብል እዩ። ህብረተሰቡን ሳይ ያለው የሚያደርግልን ድርጊት ሳይ እጅግ በጣም የሚያስለቅስና የሚያሳዝን ነው ማለት ነው። ከሁሉ ሁሉም ራሱ ከጥበቃ ጀምሮ ያለው ማህበረሰቡ ያለችውን ወፍጮ በሌለበት ሰዓት፣ ምግብ በማይኖርበት ሰዓት፣ መብራት በጠፋበት ሰዓት ያለችውን ነገር አካፍሎ እያመጣ ምሳቁር ስራት እያበላ ነው። ሕብረተሰብ ዝገብረና ዘሎ ሓገዝ ክርኢ እንተለኹ ብጣዕሚ ዝገርም እዩ። መብራህታ ብዘይብሉ ግዜ መጥሓን ኣብ ዘይብሉ ግዜ ካብ ዘለዎ ከፊሉ ንዓና ይምግበና ኣሎ። እቲ ህዝቢ ነቲ ሰራዊት ዝገብረሉ ዘሎ ሰናይ ተግባር ኣብ ጎኒ ህዝቢ ኮይንና ነቲ ፅግዕተኛ ፋሽታዊ ሓይሊ ክንቃለስ ሓላፍነት ዝህብ ስራሕ ምዃኑ ድማ ሓቢሮም። ለሃገራችን ለትግራይ ክልል ሰላም እንድመጣና አንድነታችን እንድቀጥል ወደ ድሮ ህይወታችን እንድንመለስ ነው የሚፈልገው። እንደዚ አይነት ሸባሪ ቡድኖቹም ራሳቸውን ህልናቸውን ካለ ተመልሶ ከኛ ጋር አንድ እንዲሆኑ ፍቅራችን እንድቀጥል ስራችንን አሸንፈን እንድንሄድ መታገል አለብን። በጣም በፍቅር ሁሉም ስምምነት ያለው ህዝብ መሆን አለበት። አንድ ላይ ሆኖ መሄድ አለበት። ንቀጻሊ ሃገርና ሰላም ንክትኮን ህዝብታት ዝጸንሐ ሓድነቶምን ፍቅሮምን ዓቂቦም ክኸዱ ይግባእ። ሕዚ ኣብዚ ሃገር ዘለው ካልኦት እዝታት ሰራዊት ምክልኻል ሃገር እውን ንውልቀ መልእኽቲ ካብ ምዕጃብ ኣብ ጎኒ ህዝቢ ክስለፉ ተሓቢሩ።